ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ንኹልና ኣብ ጉዕዞ ህይወትና፣ ኣብ ዝኾነ ክፋል ናይ ህይወትና፣ ዝኾነ ነጥቢ ናይ ህይወትና ተጋጥመና ሕቶን ተጨንቐና ኣተሓሳስባን ኢና ክንርኢ፣ ክንሪኣ ጥራይ ዘይኮነስ ከነፍርሳ እውን እዩ እቲ ዕላማ ናይዛ ቪድዮ እዚኣ ማለት እዩ። መብዛሕትኡ ሰብ ይውለድ፣ ይነብር፣ ይመውት። ነዚኣ ዘይፈልጥ ሰብ ኣሎ ኢለ ይኣምን እየ። መብዛሕትኡ ሰብ ግን ኣብዚኣ መንጎዛ ናይዛ ህይወት፣ ኣብዛ ክሊ ዕድመ ናቱ ዝተፈላለየ ዓይነት ምኽኒታት እናተጠቀመ ካብ ዝግብኦ ዕላማታት፣ ካብ ክሃርሞ ዝግባእ ነገራት ክተርፍ ንርኢ። ንሱ ድማ መጀመርያ ንእሽተየ ዘለኹ፣ ኣነ ንእሽተየ፣ ጌና ንእሽተይ እዩ ዘሎ፣ ንኣሽቱ እንድዮም እናተባህለ ንኽንደይ ዓመታት ይዕዘር። ሓላፍነት ዘይምውሳድ፣ ስጉምቲ ዘይምውሳድ፣ ዕቤት ዘይምግባር። እታ ንእሽተይ ሕልፍ ምስ በለትካ፣ ኦሮማይ ዕድመ ሓሊፍኒ እዩ፣ ከይደ እየ፣ ዓብየ እየ፣ ሕጂ ክርክበሉ ይክእልኒ፣ ግዜ ሓሊፍኒ እዩ ዝብል ካልእ ዓይነት መተካእታ ናይ ሕሜት፣ ናይ ምኽኒት ብምሓዝ ኣብ ህይወትና መጀመርያ ብንእሽተየ፣ ደሓርካ ዕድመይ ሓሊፍኒ እዩ ብምባል ብዙሕ ሰብ ካብ ክገብሮ ዝግባእ፣ ካብ ክበጽሖ ዝግባእ፣ ካብ ክጭብጦ ዝግባእ ነገራት ክተርፍ ንርእዮ ዘለናን ኩሉ ግዜ ዝረአ ዝነበረን ዘሎን ሓቂ። መጀመርያ ብናይ ኣምላኽ ክንርኢ። ኣምላኽ ንዕላማኻ ብኣኻ ክበጽሖ ንዝደሊ ዕላማ ኣብ ዕድመ ከም ዘይድረት ንፈልጥ ኢና። ኣብ ዕድመ ናይ ወዲ ሰብ ከም ዘይምርኮስ። ምኽንያቱ ቅልል ዝበለ ኣብነት ክንወስድ ኣብርሃም። ንኣብርሃምሲ ብኡ ገይሩ ዘርኢ ናቱ ከብዝሕ ምዃኑ፣ ህዝብን ዓለማትን ክፈጥር ምዃኑ ኩሉ ግዜ ፕሮሚስ ይነግሮ ነይሩ እዩ። ኣብርሃም ግን ውላድ ኣይነበሮን ክሳብ 60፣ 70፣ 80፣ 90። ኦራይት? ሶ ኣምላኽ ግን እቲ ዕድመ ናቱ ምኻዱ ነቲ ኣብርሃምን ንሳራን እንታይ ዘጨንቖም ነይሩ እምበር ንዑ ኣየጨንቖን ነይሩ። ምኽንያቱ ናይ ዕድመ ነገር ስለ ዘይገድሶ። ብመንጽሩ ድማ ናብ የሱስ ተመጺና እውን የሱስ ኮሎ ገና ወዲ 12 ዓመት ከሎ ኣይትፈልጡን ዲኹም? ኣብ ናይ ኣቦይ ነገር ናብቲ ዝተላእኹሉ መልእኽቲ ክህሉን ክኸይድን ክሰርሕን ከም ዘለኒ ብምባል ነቦኡን ነዲኡን ወዲ 12 ዓመት ከሎ ካብኦም ተሪፉ ክምህር ከሎ ምስ ረኸብዎ፣ ኣንታ ወድና እንታይ ዳ ጠፊእኻና ኣሰንቢድካና እንዲኻ ምስ በልዎ፣ ኣይትፈልጡን ዲኹም ኣነ ኣብ ስራሐይ ክህሉ ከም ዝግባኣኒ ብምባል ጌና ወዲ 12 ዓመት ከሎ ስርሑ ክሰርሕ ዕላምኡ ክፈልጥ ከም ዝጀመረ። እዚ ንግደፎ ሕጂ። ኣብ ሪል ላይፍ ክንመጽእ ኣምላኽ ዝሓረዮም ጸጋ ዝሃቦም እዮም ክንብል ኢና። ኦኬ፣ ፌር ኢናፍ። ናብ ተራ ሰባት ንመለስ። ዓወት ኣብ ዕድመ ናይ ሰባት ይምርኮስ ድዩ? ዕዉታት ከ ኩሉ ግዜ ብገለ ዓይነት ደረጃ ናይ ዕድመ ዝሓለፉ ድዮም? ወይ ድማ ኣብ ገለ ክሊ ዕድመ ምስ በጻሕካ ጥራይ ድዩ ዝብጻሕ? ክንርኢ ኢና። እዚ ዘረባና ቁሩብ መረጋገጺ ክኾነና ወይ ከ ኤቪደንስ ክኾነና ኣብ ታሪኽ ተመሊስና ፍሉይ ስራሕ ክሰርሑ ዝኸኣሉ ብሉጻት ሰባት እናረኣና ክንጅምር ኢና። መጀመርያ እታ ዝዓበየት ምኽኒት ዕድመይ ሓሊፍኒ እዩ፣ ክገብር ኣይክእልን'የ፣ ዓብየ እየ ዝብል ንዝበዝሐ ሰብ ኣሲራ ትሕዝ ዘረባ እያ። ስለዚ ሓያል ኣብነታት ክህበኩም እየ። ንዓና ዝመስል ደረጃ ህይወት ዝነበሮም፣ ከም ናትና ጉዕዞ ህይወት ዝነበሮም ግን ኩልና ንፈልጦ ደረጃ ዕቤት ክገብሩ ዝኸኣሉ ሓደ በሉለይ። ስለዚ ክንጅምር ኢና። መጀመርያ ጓል 23 ዓመት ከላ ኦፕራ ዊንፍሪ ካብቲ ትሰርሓሉ ዝነበረት ትካል ወይ ከዓ ቴሌቪዥን ስቱዲዮ ድዩ ወሬቨር ተሰጒጓ፣ መስጎጒያ ድማ ንቴሌቪዥን ብቅዕቲ ኣይኮንክን ብዝብል ምኽኒት ጓል 23 ዓመት ከላ ካብቲ ትሰርሓሉ ዝነበረት ተሰጒጓ ማለት እዩ። መብዛሕትና ኣብ ህይወትና ክንስጎግ ከለና እንታይ ዝብል መልእኽቲ እዩ ዝመፀና? ተወዲኡ ህይወተይ፣ ህይወተይ ሓፂር እዩ ክኸውን፣ ክዕወት ኣይክእልን እየ፣ ከቢድ ህይወት እዩ ክህልወኒ። ኦፕራ ዊንፍሪ ካብቲ ቦታ እቲ ምስ ተሰጎገት ናይ ሚድያ ሞግል ኮይና ኣብ ዓለምና ካብተን ኣለዉ ዝበሃሉ ጸለውቲ ሽማን ዝናኣን ልዕሊ ማንም ኣብ ሚድያ ዓለም ዝርቋሕ ካብ ብዙሓት መራሕቲ ናይ ሃገራት ንላዕሊ ተፈላጥነትን ተፈታውነትን ህቡብነትን ከምኡ ድማ ኢኮኖሚካሊ ድማ ገለ ካብቶም ዝሃብትሙ ቢልዮነርስ ናይ ዓለምና ክትከውን በቂዓ ማለት እዩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ስለዚ ካብ ስራሓ ምስ ተስጎጎት ሓድሽ መንገዲ ናይ ሓድሽ ናይ ሚድያ ናታ ብምኽፋት ዝፈጠረቶ ምዃኑ። ጓል 23 ዓመት፣ ኣብ 23 ዓመት ካብ ስራሕ ተሰጒገ፣ ካብ ትምህርቲ ተሪፈ ትብል እንተለኻ፣ ቀጽል ዘረባ፣ ጌና ክንቅጽል ኢና ኣብነታት። ካብ ደቂ ኣንስትዮ ከይወፃና፣ ኣብ ደቂ ኣንስትዮ ውራይ ኢለ ጀሚረ ዘለኹ። ካብ ደቂ ኣንስትዮ ከይወፃና፣ ኣብ 28 ዓመታ J.K. ሮሊንግ ወይ ድማ ንሃሪ ፖተር ዝበሃል መጽሓፍ ዝጸሓፈት፣ ነቲ ሃሪ ፖተር ዝብል ናይ ቴሌቪዥን ፊልምታት ድማ ካብታ ስቶሪ ተበጊሶም ዝጸሓፍዋ ማለት እዩ። ጓል 28 ዓመት ከላ ንሳን ከም ሲንግል ፓረንት ወይ ከዓ ሲንግል ማም ኮይና ምስ ደቃ ምስ ወዳ ድያ ዶኖ ኣብ ሶሻል ትነብር ነይራ። ዌልፌር ናይ ዓዲ እንግሊዝ ይቕልባ ነይሩ። ብኻልእ ኣዘራርባ ኣብ ሶሻል እየ ዘለኹ፣ ሲንግል ማም እየ ዘለኹ፣ ገለ የብለይን ትብል እንተለና፣ ንሕና እውን ኣብነት ኣለና። ሲንግል ማም ኮይና ኣብዚ እዋን እዚ ካብቶም ዝዓበዩ ኣብ ታሪኽ መጽሓፍ ብምጽሓፍ ቢልዮነር ክኾኑ ዝበቅዑ ሓንቲ ካብኣቶም እያ እዚኣ። A huge success። ስለዚ ብእዋኑ ቆልዓ ምውላድ፣ ሲንግል ማም ምዃን፣ ኣብ ሶሻልን ኣብ ዌልፌርን ምንባር ንሕልምታትካ ንዓወታትካ ክድርቶ ከም ዘይክእል ህያው ኣብነት ትኹንኪ። ኩልና ከም J.K. ሮሊንግ ክንከውን ኣይንኽእል ኢና። ብርግጽ ግን ንሕና እውን ክንብገስ ኣብነት ክትኮነና፣ ሞቲቬሽን ክትኮነና፣ ኣርኣያ ክትኮነና ትኽእል እያ። ስለዚ እዚኣ እውን ሸለል ኢልና ኣይና። ሕጂ እዚኣቶም መጀመርያ ኣብቲ መጀመርያ ዘሎ ክሊ ዕድመ ክኸውን ከሎ፣ ሕጂ ድማ ኣነ ኣርባዓታት ረጊጸ ናብ ሓምሳታት ከይደ ዕድመይ ከብል ኣይከኣለን ዝብል ማለት እዩ። Wait a second. So መጀመርያ ሬይ ክሮክ ዝበሃል ሰብ ትፈልጥዎ ተኾይንኩም፣ ሬይ ክሮክ መስራቲ ወይ ከዓ ፈጣሪ ናይ ሜክዶናልድስ እዩ። ክሳብ ወዲ 52 ዓመት ዝኸውን ድማ ሜክዶናልድ ዝበሃል ኣይነበረን፣ ኣይሰርሖን ነይሩ፣ ኣይፈጠሮን ነይሩ። ብኻልእ ኣዘራርባ ተራ ሰብ ኮይኑ ምሉእ ህይወቱ ይነብር ነይሩ። ወዲ 52 ዓመት ምስ ኮነ ቀዳማይ ፍራንቻይዝ ናይ ሜክዶናልድስ ክኸፍት ክኢሉ ሬይ ክሮክ ማለት እዩ። ስለዚ ኣብ 52 ዓመቱ ነዚ ዓለም ሙሉእ ዝቐየረ ቸይን ቢዝነስ ክምህዝ ዝኸኣለ ሬይ ክሮክ ኣብ ዝበዝሐ ክፋል ናይ ህይወቱ ተራ ሰብ እዩ ነይሩ። ስለዚ ንሕልምኻ ነቲ ክትገብሮ ትደሊ፣ ክትገብርዮ ትደሊ ዘለኺ ብዕድመ ኣይትሕፀርዎ። ኣብ ዝኾነ ግዜ ነጥቢ ናይ ህይወትና ክንገብሮ ከም ንኽእል ምፍላጥ የድልየና። ካብ ክሊ ሓምሳታት ከይወፃና መብዛሕትና ሓደ ህቡብ ጸሊም ተዋሳኣይ ወይ ድማ ሞርገን ፍሪማን ከም ትሪእዎ ዘለኹም፣ ሞርገን ፍሪማን ዳርጋ ኣብ ፊልም ኢንዱስትሪ ኣብዚ ግዜ እዚ ገለ ካብቶም ዓበይቲ ተረቋሕትን ብዙሕ ግዜ ብብዙሕ ዝድነቕን ፊልም ኣክተር እዩ። ቀዳመይቲ ዓባይ ፊልም ናቱ፣ ሜጀር ፊልም ብሬክ ናቱ ግን ኣብ 52 ዓመት እዩ ረኺብዋ። ስለዚ ካብ ንእስነቱ ኩሉ ሰብ ኣይኮነን ከም ወዲ 18 ዓመት ከሎ ወይ ወዲ 12 ዓመት ኮይኑ ስታር ዝኸውን። ገለገለ ሰብ ንነዊሕ ጽዒሮም ደኺሞም፣ ኢቭን ኣብቲ ብዙሕ ሰብ ተስፋ ዝቖርጸሉ፣ they get their break። እታ ነጥቢ መቐይሮ ናቶም ሽዑ ይረኽብዋ። ብኻልእ ኣዘራርባ፣ ክሳብ ሎሚ እንተ ደይረኺብክዮ ኣለኺ፣ ክሳብ ሎሚ እቲ ንዓኻ ንስኻ ፍሉይ ዕላማ ኣለኒ ትብሎ ክሳብ ሎሚ እንተ ዘይሃሪምካዮ፣ መወዳእታ ግዜ ይበጻሕካ። ቀጽል፣ ቀጽል ኢና ንብል ዘለና ማለት እዩ። ክንቅጽል ኢና። ኣብ ዓለም ወይ ከዓ ቢዝነስ ናይ ዓለም ወይ ከዓ ኣብ ኢንቨስትመንት ናይ ዓለም እቲ ዝለዓለ ሽም እንተሎ ወረን ባፈት እዩ። ወረን ባፈት ሓደ ካብቶም ሌጀንደሪ ወይ ከዓ ዝለዓለ ዝና ናይ ኢንቨስትመንት ኣብ ስቶክ ማርኬት፣ ንገንዘብ ዝለዓለ ከዕቢ ዝኸኣለ ኣብ ቁጠባ እንተሎ፣ ብዝለዓለ ዝርቋሕ፣ ከም ኣብነት ዝውሰድን እዩ። ክንሪኦ ኢና። እሱ ድማ ወረን ባፈት ኢንቨስትመንት ካብ ንእስነቱ እዩ ጀሚርዎ። ቀዳማይ ኢንቨስትመንት ናቱ፣ ሜጀር ኢንቨስትመንት ናቱ ኣብ ስቶክ ማርኬት ወዲ 14 ዓመት ከሎ እዩ ጀሚሩ። ወዲ 14 ዓመት ከሎ ኣቦኡ ናይ ስቶክ ብሮከር ስለ ዝነበረ ናይ 5,000 ጋዜጣታት ይሸይጥ ነይሩ። ካብ ጋዜጣታት ምሻጥ ዝረኸበ ገንዘብ 5,000 ናብ ስቶክ ማርኬት ወዲ 14 ዓመት ከሎ ኢንቨስት ገይሩ። So ወዲ 14 ዓመት ገይሩ ግን ናይ ወረን ባፈት ምስጢር ናይ ዓወቱ ብተደጋጋሚ ዝብሎ ፍሉይ ሳይንስ ወይ ጂኒየስ ስለ ዝኾንኩ ይኮንኩን እዩ ዝብል። ኣነ ፕላን ናተይ ሒዘ፣ እታ ዝፈልጣ ሒዘ፣ ፕላነ ሒዘ፣ ዓቕሊ ስለ ዘለኒ እየ ክዕወት ክኢለ ብምባል ንዓለም ዘገረመ ውፅኢት ከምፅእ ክኢሉ። ሕጂ ረእይዎ፣ ዝለዓለ ቢልዮነር ኣብዚ ግዜና እዩ። ወረን ባፈት ግን ወዲ 14 ዓመት ኮይኑ ጀሚሩ ገንዘቡ ስቴፕ ባይ ስቴፕ። መጀመርያ ቢልዮነር መዓስ ኮይኑ መስለኩም? ወዲ 56 ዓመት ምስ ኮነ። ወዲ 56 ዓመት ምስ ኮነ እታ ቀዳመይቲ ቢልዮን ዳለር ናቱ ገይሩ ማለት እዩ። ስለዚ ግዜ ከም ዘድልዮ ንኽትዓቢ ዝበለፀ ስራሕ ንኽሰርሕ ዓቕሊ ጌርካ ብትዕግስቲ ክትሰርሕ ከም ዘለካ የርእየና። ኣብዚኣ እዋን እዚኣ ወረን ባፈት ነዛ ቪድዮ ኣብ ዝገብረላ ዘለኹ ሰዓት ሃብቲ ናቱ 121 ቢልዮን ናይ ኣሜሪካ ዶላር ይትመን። ናይታ ዓባይ ካብተን ዓበይቲ ካምፓኒታት ናይ ዓለም ቤርክሻየር ሃተወይ ትበሃል ካምፓኒ CEO ኮይኑ ኣብ 91 ዓመቱ፣ ወዲ 91 ዓመት ከሎ ሓደ ካብታ ኣብ ኣሜሪካ ካብተን ቶፕ 5 ቶፕ 6 ዝበሃላ ዝዓበየት ካምፓኒ ማናጀር ኮይኑ ይሰርሕ ኣሎ። ወዲ 91 ዓመት እየ ዝብለኩም ዘለኹ። እታ ካምፓኒ ናቱ ብገምጋም ናብ ከባቢ 700 800 ቢልዮን ትትመን፣ ናብ ትሪልዮን ቀሪባ ዘላ እያ። እንተዘይ በፂሓ፣ I didn't check፣ ኣብዚ ቀረባ ግዜ ቸክ ኣይገበርኳን፣ ግን ናብ ትሪልዮን ቀሪባ ዘላ ቢዝነስ ወዲ 91 ዓመት ሰልችዩኒ ከይበለ ክመርሓ ይርከብ ማለት እዩ። So that's a big thing already። ንቐፅል። እሱ ጥራይ ኣይኮነ። ምናልባት ሓምሳታት ምስ ሓለፍካ ከ ተስፋ ክትቆርፅ ኣለካ ዶ? No። ወዲ 62 ዓመት ምስ ኮነ ኮሎኔል ሳንደርስ ዝብልዎ ወይ ድማ ናይ KFC መስራቲ ማለት እዩ። እታ ቀዳመይቲ ፍራንቻይዝ ናቱ ወዲ 62 ዓመት ምስ ኮነ እዩ ረኺብዋ ማለት እዩ። እቲ ብሬክ ናቱ ወዲ 62 ዓመት ምስ ኮነ ኮይኑ። ስለዚ ክሳብ 62 ዓመት ተራ ህይወት እዩ ነይርዎ። ኣብ ሓደ ሬስቶራንት ይሰርሕ ነይሩ። ኣብ ሓምሳታት ዓመቱ ድማ ብዝኾነ ይኹን ጸገም ናብቲ ገዛ ኣብቲ ዝነበሮ ቦታ ናይ ትራፊክ ለውጢ ስለ ዝተገበረ ዓቢ ክሳራ ኣጋጢምዎ። ከም ብሓድሽ ነፍሱ ሪኢንቨንት ገይሩ ኣብ 62 ዓመቱ ሜጀር ብሬክ ናይ ቢዝነስ ገይሩ ሚልዮነር፣ እዚ ንምሉእ ዓለም ዘገልግል ዘሎ KFC ዝበሃል መስሪትዎ ከይዱ ማለት እዩ። ስለዚ እቲ ኤግዛምፕልስ ኣይውዳን እዩ። እዚ ንላዕሊ ገጽና ክንከይድ ከለና ንታሕቲ ገጽና ከ የለን ድዩ? ንኣሽቱ ከለዉ ዝሃብተሙ የለውን ድዮም? ኦፍ ኮርስ እዚ ኩሉ ሱፐር ታለንት ኢልና ንሪኦ ዘለና ቆልዑትን ገለመለን ኣብዚ ዘበን እዚ ብፍላይ ሕጂ ዘለናዮ ግዜ ኣብ ሶሻል ሚድያ I am a millionaire እናበሉ ላምቦርጊኒ ዝዝውሩ ብዙሓት ኢንፍሉወንሰረስ ንርኢ ኣለና። እንታይ ገይሮም? ጀስት ገሊኦም ብኢንስታግራም፣ ገሊኦም ብቲክታክ፣ ገሊኦም ብዩቱብ፣ ገሊኦም ብገለ። ናይ ሎሚ ድማ ካብቲ ናይ ቀደም ብዝቐልጠፈን ብዝቐለለ መንገዲ ዕዉታት ሚልዮነራት ሃብታማት ክንርኢ ንኽእለሉ ዘለና ዘበን እዩ ዘሎ። ቅልል ዝበለ ኣብነት ክበኩም፣ ጃስቲን ቢበር ደራፋይ ትፈልጥዎ ተኮይንኩም ወዲ 14 ዓመት ከሎ እዩ ኣብተን ቀዳሞት 3 ዓመት እዩ ዘይተኣደነ ሃብቲ ከጥሪ ክኢሉ፣ ዝና ናቱ ናብ ሰማይ ክድይብ ክኢሉ። ተቐፂልና ደሓን ናይ ስነ ጥበብ ንግደፎ እንተኢልኩም ናይዚ ኩሉ ሶሻል ሚድያ ንጥቀመሉ ዘለና ፌስቡክ መስራቲ ማርክ ዛከርበርግ ወዲ 19 ዓመት ከሎ እዩ መስሪትዎ። 2004 ወዲ 19 ዓመት ከሎ ንፌስቡክ ክምህዞ ክኢሉ ማለት እዩ። ስለዚ ወዲ 18፣ ወዲ 14፣ ወዲ 20 ንእሽተይ ኣለኹ ትብል ተለኻ፣ no, you are mature enough። ኣብ ናትካ ዕድመ ዓቢ ነገራት፣ ዓበይቲ ነገራት ክግበር ይኽእል እዩ፣ ይግበር ኣሎ፣ ይግበር ነይሩ፣ ብሕጂ እውን ክግበር እዩ። ካብዚ ኩሉ እንታይ እየ ክብል ደልየ ዘለኹ? ኣብ ዘለኻዮ ክሊ ዕድመ ኣብዚ ሕጂ ዘበን ኩሉ እቲ ሕልምታትካ ትደልዮ ነገራት ኣብ ህይወት ክትገብሮ ትኽእል ኢኻ፣ ክትገብርዮ ትኽእል ኢኺ። ኣብ ከመይ ኩነታት ኣለኻ ብዘየገድስ። ነዚ ንክትገብር ግን ነቲ መስርሕ ንክቐለልና ቴክኒክ ክንጥቀም ኣለና። ንኣብነት ገለ ካብቲ ቴክኒክ ኣነ ዝብሎ እንታይ እዩ? ብሓንቲ መንገዲ ጥራይ ካብ ትኸይድ መንገድታትካ ኣብዝሕ ኣብሎ፣ ካልእ መንገድታት ወስኸሉ። ንኣብነት ተምሃራይ እንተለኻ፣ ዩኒቨርሲቲ ትምሃር ተለኻ፣ ሞያ ትገብር ተለኻ፣ ቋንቋ ትምሃር ተለኻ፣ ኣብ ትምህርቲ ጥራይ ኣተኩሮ ይትግበር። ኣብኡ ኣተኩሮ ጌርካ ተምሃር፣ ተጋግየ። ጎኒ ጎኒ ግን ካልእ ነገር ፈትን፣ ካልእ ነገር ፈትን። ብየማንካን ብጸጋምካን ኣለና። ጎኒ ጎኒ ትምህርትኻ ኣንተርፕረነርሽፕ ድዩ ኢንቨስትመንት ድዩ ገለ ነገር ፈትን። ምኽንያቱ ንሱ እውን ክሕግዘካ እዩ። እንተዘየለ ድማ ሆቢ ግበር። ናይ ስነ ጥበብ ድዩ ናይ ገለ መለ ድዩ ዝኾነ ሆቢ ጌርካ ነቲ ሆቢ ናትካ ከተዕብዮ ፈትን። ክእለታትካ የዕቢ። ብሓንቲ መንገዲ ጥራይ ኣይትኺድ ንብል ኣለና። ኣብ ስራሕ እንተለኻ ከምኡ ሰሪሕካ ትመጽእ ኣለኻ፣ ኣታዊ ትእቱ ኣለኻ። ነቲ ኣታዊኻ ቅድም ገንዘብካ ሓዝ፣ ኩሉ ኣይትበትኖ። ምኽንያቱ እቲ ገንዘብካ ክዓቢ ከሎ ክጠቕመካ ስለ ዝኽእል። ስለዚ ገንዘብካ ብኣገባብ ርኢኻ ናብ ስቶክ ማርኬት ኢንቨስት ግበሮ። ከርብሓካ ብዝኽእል ፖርትፎሊዮ ሃኒጽካ ኢንቨስት ግበሮ። ንስኻን ገንዘብካን ብሓደ ክሰርሑ ኢኹም። ገንዘብካ ክዓብየልካ እዩ፣ ንስኻ ትሰርሕ ኣለኻ። ክልተ ምንጪ ናይ ዕቤት ረኺብካ ኣለኻ። ኣብኡ ጥራይ እውን ጠጠው ኣይትበል። ኣብ ትርፊ ግዜኻ ንስኻ ትዕብዮ ክእለት ድዩ፣ ጥበብ ድዩ፣ ቢዝነስ ድዩ ክትሃንጽ ክትክእል ኣለካ። ምሸት ቀትሪ ኣብ ስራሕካ፣ ምሸት ድማ ኣብቲ ናትካ ቢዝነስ ድዩ፣ ኣብቲ ናትካ ሆቢ ድዩ፣ ኣብቲ ናትካ ነገር ፎከስ ግበር። እዚኣቶም ኩላቶም ንህይወትካ ናብ ዝበለጸ ንኽወስድዎ፣ ምሉእነት ዘለዎ፣ ዕቤት ዘለዎ፣ ፍሪደም ዘለዎ ህይወት ንክህልወካ ከኽእሉኻ ይኽእሉ ኢና ንብል ዘለና። ስለዚ at the end of the day ንሕና እንታይ ኢና ንደሊ ዘለና? ህይወትና ብምርጫታትና ከም ድልየትና ምስ ድልየትናን ኣብ ዝደለናዮ ቦታ ንኽንነብር ፍሪ ዝኾነ ህይወት ንኽህልወና እዩ እቲ ዕላማ ኮይኑ ይስምዓኒ። ገንዘብ ኣብኡ ዘየብፅሓካ እንተኾይኑ ትርጉም እውን የብሉን ንዓይ። እሱ እንተኾይኑ እቲ ዕላማ then start today። ግዜ ሓሊፍኒ ኣብ ከምዚ ኮይነ እየ ከምዚ ኮይነ እየ ኣይትበል፣ ምኽኒት ኣይተዘውትር። ካብ ሎሚ ጀሚርካ ኩሉ እቲ ክብፃሕ ዝኽእል ክትበፅሖ ትኽእል ኢኻ። ከማኻ ሰባት ከማና ሰባት ኣብ ዝኾነ ክሊ ዕድመ ክገብርዎ ክኢሎም እዮም። ንሕና እውን ክንገብሮ ንኽእል ኢና ኢልና ንእመን። ሓንጎልና ኣይከኣል እዩ ዘይኮነስ ይከኣል እዩ ንበሎ። ምኽንያቱ ሓንጎልና ኣይከኣል እዩ እንተኢልናዮ ይከኣል እዩ እንተኢልናዮ ክልቲኡ ቅኑዕ ገይሩ እዩ ዝወስዶ። እቲ ኣይከኣል እዩ ዝብል ሓንቲ ኣይክኽእልን እዩ፣ እቲ ይከኣል እዩ ዝብል ከዓ ክኽእል እዩ። ስለዚ ኩሉ ግዜ ብኽፉት ልቢ ብጥበብ ብብልሒ ብሜላ ክንሰርሕን ክንዓብን ክንብገስን እየ ዝደሊ። እዛ ቪድዮ እዚኣ ብዙሕ ግዜ ዕድመ እንድዩ ከይዱ ቀደም ክንፈልጠካ ነይሩና ቀደም ክትመፅእ ነይሩካ ዝብል ዘረባ ስለ ዝመፀኒ ንዑ ኢለ እየ ሰሪሐያ። ቀደም ይከኣል ነይሩ፣ ሎሚ ይከኣል እዩ፣ ፅባሕ እውን ክከኣል እዩ። ካብ ዘለኻዮ ደረጃ ናይ ዕድመ ካብ ምኽኒትን ካብ ትህኪትን ወፂና ንበገስ። ሓንቲ ስጉምቲ ኣብ መዓልቲ ማለት እዩ። ኣብ ሓደ መዓልቲ ኣይኮነን ዝብፃሕ፣ ኣብ ነዊሕ ጉዕዞ ክትበፅሖ ትኽእል ኢኻ። ግን ንክትበፅሕን ከይትበፅሕን ተበገስ፣ ተበገሲ ኢና ንብል ዘለና። I hope ክትፈትዋ እዛ መልእኽቲ ንኹልና ክትጠቅም ትኽእል እያ ኢለ ገይረያ። እንተፈቲኹማ ላይክ ሃብዋ፣ ናብ ካልኦት ድማ ሼር ግበርዋ። ናትኩም ርእይቶ ናትኩም ሓሳብ ከም ወትሩ ኣብ ኮሜንት ሰክሽን ክፅበየኩም እየ እናበልኩ ክገድፈኩም እየ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ፀፅቡቑ። ቻው።